الحمد لله رب العالمين، والصلاة والسلام على خاتم المرسلين سيدنا محمد وعلى آله الطيبين الطاهرين وصحابته أجمعين ومن تبعهم بإحسان إلى يوم الدين. ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. ሕስኑል ሙስሊም መበል ሸውዓተ ፓርት በፂሕና ኣለና። ጠብዓን ሕስኑል ሙስሊም ንገልፆ ዘለና ንምንታይ እዩ? ለኣኑ ኣላህ ስብሓነ ወተዓላ ጠይቁኒ፣ ሕተቱኒ ስለ ዝበለና ማለት እዩ። ዘክሩኒ ስለ ዝበለና ክንዝክሮ ስለ ዘለና፣ ሕስኒ ክኾነና ድማ ካብ ክንደይ ሸያጢንን ጅንን ሓሳዳትን በኒ ኣደሚን ይኹኑ ወላ ኣጅናን ረቢ ካብኣቶም መታን ክሓፍዘና እዚ ኣድዕያ ንገብር ማለት እዩ። ልክዕ ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝገብሮ ዝነበረ ብኡ ንከላኸል ነብስና። ክንደይ ጠቕሚ ኣለዎ ማለት እዩ። በቲ ንረቢ ንዝክር፣ በቲ ኸዓ ፈድሊ ናይ ኣላህ ስብሓነ ወተዓላ ነመስግን። ምስኡ ኸዓ ንኢ ኣላህ ስብሓነ ወተዓላ ካብቶም ክንደይ ሕማቓት ሸረኛማት ዘለዉ ዝኸለቆ፣ ለኣኑ ኣላህ ስብሓነ ወተዓላ ኩሉ ኸሊቕዎ ኸይሩ ሸሩ ካብ ረቢ ስለ ዝኾነ፣ ብኡ ኸዓ ንኢ ክትጥንቀቐሉ ስለ ዝኽእል በቲ ሓዲስ፣ በቲ ናይ ዱዓ ናይ ረብል ዓለሚን ግበሩ ዝበለና ብኡ ክንከላኸለሉ ንኽእል ሸይጣንን ናቱ ሓገዝትን ማለት እዩ። ወቲ ዝበለጸ ኸዓ ንኢ ጠብዓን ቅድሚ ኩሉ ዝኹሉ ድማ ንኢ ኣላህ ስብሓነ ወተዓላ ለኣኑ እንታይ ኢሉና? بسم الله الرحمن الرحيم. وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون. ኣላህ ስብሓነ ወተዓላ ሕተቱኒ፣ ድሕሪ ብዛዕባይ ሓቲቶምኻሲ ንገሮም፣ ኣነ ኣብ ቀረባ እየ፣ ይጠይቑኒ፣ ይለምኑኒ፣ ዝደለይዎ ክገብረሎም እየ፣ ብኣይ ይእመኑ፣ ኣነ መንገዲ ክመርሖም እየ ኢሉ ኣላህ ስብሓነ ወተዓላ ቃል ኣትዩልና። ንሕና ረብል ዓለሚን ኣላህ ስብሓነ ወተዓላ ንዓይ ጠይቑኒ እንዳበልና ናብ ካልእ ኸይድና ክንጥይቅ ከለና ረብል ዓለሚን ኣላህ ስብሓነ ወተዓላ ብጣዕሚ ብጣዕሚ ገደብ ናይ ረቢ የድሕነና፣ ካብ ናይ ቀደብ ናይ ረቢ፣ ካብ ናይ ሕርቃን ናይ ረቢ፣ ካብ ናይ ኮርያ ናይ ረቢ የድሕነና ማለት እዩ። ኣላህ ስብሓነ ወተዓላ ኣይፈቱን እዩ። ንሱ ኸሊቑና፣ ንሱ ፈጢሩና፣ ንሱ ይረዝቀና፣ ንሱ የሕመና፣ ንሱ የጥዕየና፣ ንሱ ኩሉ ነገር ኣላህ ስብሓነ ወተዓላ ይገብረልና። ንዕኡ ገዲፍና ግን ናብ ካልኦት ክንጥይቅ ከለና፣ እዚ ብጣዕሚ ሕማቕ ስራሕ ዝኾነ፣ ዓገብ ዝኾነ ስራሕ እዩ ዝገልጸልና ማለት እዩ። وقال الله تعالى እንታይ ኢሉ ኸማነይ ነዞም ዝጥይቑ፣ ነዞም ንረቢ ዝሓቱ ማለት እዩ። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? لا يزال لسانك رطبا بذكر الله، من ذكر الله። ያዕኒ መልሓስካሲ በቲ ናይ ዝክሪ ናይ ረቢሲ ኣለስልሶ። ያዕኒ ካብ ናይ ረቢ ዝክሪ ዝጥዕም የለን። ካብ ናይ ረሱል ሰለላሁ ዐለይሂ ወሰለም ሹም ምልዓል ዝጥዕም የለን። ካብ ቁርኣን ምቕራእ ዝጥዕም የለን። ለኣኑ ምንም ካብኡ ዝበልጽ ስምዒት ክስማዓካ ኣይኽእልን እዩ። ኩሉ ነገር ናይ ኣዱንያ ነገር ብምሉኡ ከሐጉሰና ዝኽእል ነገራት ስብሓነላህ እንድሕር ኣጸቢቕና ተማዒንና ወይ ኣትኲርና ሓሲብናሉ ኮይና ላ ውላድ ወላ ገንዘብ ወላ ዱንያ ወላ እዚ ኩሉ ስምዒት እዚ ዓይነት እዚ ከምጽእ ኣይኽእልን እዩ። ኢላ መሓበትላህ ስብሓነ ወተዓላ ንረቢ፣ ረቢ ክፈትወካ ንረቢ ክትፈቱ እንከለኻ ማለት እዩ። ወሊዛሊክ ረሱል ሰለላሁ ዐለይሂ ወሰለም ከመይ ጌርና ዱዓ ከም ንገብር ከማን ዓሊሙና ማለት እዩ። ምኽንያቱ ሓቲቶም ከመይ ጌርና ኢና ንረቢ ክንሓትት ኢሎም ጠይቖሞ ማለት እዩ። نتقرب إليه ክንዝክሮስ ክነመስግኖስ ከመይ ክንገብር ኢሉ ማለት እዩ። وكما قال الرسول صلى الله عليه وسلم تعرف إليه في الرخاء يعرفك في الشدة። ያዕኒ ንረቢሲ ኣብቲ ታሕጓስካን ኣብቲ ጽቡቕ ግዜኻን ፍለጦ እሞ ንኢ ኣብቲ ናትካ ታሕጓስ ድማ ረብል ዓለሚን ክፈልጠካ ማለት እዩ። ሰብ ንረቢ ክዝክር ከሎ ኣብ ኩሉ ግዜ ኣሕዋሉ ክዝክር ኣለዎ። ተሓጒሱ ረቢ ክርስዕ የብሉን። ኣብ ሽግሩ ጥራይ ንረቢ ክዝክር የብሉን። ولذلك عن عبد الله بن بسر أن رجلا قال يا رسول الله إن شرائع الإسلام قد كثرت علي فأخبرني بشيء أتشبث به ኢልዎ። እቲ ናይ እስልምና ሸርዒሲ እቲ ኣሕካምሲ በዚሑኒ ኢልዎ ማለት እዩ። እዚ ዓብዱላህ ብን ብስር ዝበሃል ሰሓቢ ማለት እዩ። መጺኡ፣ ረጁል መጺኡ ኢልዎ በዚሑኒ ንገረኒ፣ እንታይ ተገበርኩሲ ዝቐለለ ንገረኒ ኢልዎ ማለት እዩ። ምኽንያቱ በዚሕዎ ኣይናይ ክገብር ኣይናይ ክገድፍ ማለት እዩ። ኢልዎ لا يزال لسانك رطبا من ذكر الله ኢልዎ ተዓላ። ያዕኒ መልሓስካሲ ኩሉ ግዜ ካብ ረቢ ምዝካርሲ ኣየዕረፍ ኢልዎ። ኩሉ ግዜ ረቢ ዘክር፣ ኮፍ ኢልካ፣ ደቂስካ፣ ስብሓንላህ ሓንጎልና እንድሕር ኩሉ ግዜ ንረቢ ዝክር ኮይኑ ሓታ ደቂስና ከማን ኣይንርስዖን ኢና። ለኣኑ ዳኢመን ኣብቲ ውሽጥና ስለ ዘሎ ማለት እዩ። ولذلك ኣላህ ስብሓነሁ ወተዓላ እንታይ ኢሉ? قال تعالى الذين يذكرون الله قياما وقعودا። እዚኦም ዝዝክሩ ንረቢ ብጠጠዎም ይኹን ኮፍ ኢሎም ይኹን وعلى جنوبهم ወላ ብጎኒ ኮይኖም ይኹኑ ደቂሶም ድዮም ويتفكرون في خلق السماوات والأرض። ኩሉ ግዜ ምስ ሓሰቡ እዚ ናይ ረቢ ኺልቃስ እዚ መሬትስ እዚ ሰማይን ኢሉ ብጣዕሚ ዝዕጀብ ሰብ ማለት እዩ። ربنا ما خلقت هذا باطلا። ኣንታ ረቢ እዚሲ ስቕ ኢልካ ኮንቲስ ኣይኮንካን ኸሊቕካዮ ፈጢርካዮ። سبحانك فقنا عذاب النار። سبحانك ኣንታ ጎይታይ መዓረይ ካብ ሓዊ ጀሃነም ካብ ሓዊ ዓዛብ ናይ ጀሃነም ረቢ የድሕነና። ወላሂ ዓዛብ ናይ ረቢ ጀሃነም ኣይንኽእሎን ኢና እሞ ረቢ ልዓለሚን ብራሕመቱ ዓፉ ይበለና። ለኣኑ ዘንብና ብዙሕ እዩ። እቲ ተግባርና ኩሉ ንገብሮ ዘንብና ዝበዝሐ እዩ፣ ላኪን እቲ ኸይሪ ንገብሮ ውሕድ እዩ። እቲ ንረቢ ልዓለሚን ኣመስጊንና ለይትን ቀትርን ዘይንበፅሖ ማለት እዩ። ለኣኑ ንሕና ኩሉ ግዜ ዝገበርና እንተገበርና ሙቀስሪን ኢና። እቲ ዋጅብና ኣይኮነን ካልእ ኸማነይ ያኒ ነቲ ዝያዳ ዘይኮነስ ነቲ ዋጅብና ኸማን ኣይንመልእን ዘለና ኢላ ኣላህ ስብሓን ወተዓላ የተገመድና ብራሕመቲ ተዘይኮይኑ ማለት እዩ። ስለዚ ንዑ ኢና ነዚ ሕስኑል ሙስሊም ንገልጾ ዘለና ንዑ እዩ ኸዓ። ስለዚ እቲ ዱዓ ኸዓ ሰብሪ የድልዮ እዩ ማለት እዩ። ያኒ ሰብሪ ወመሳበራ የድልዮ እዩ። ዱዓ ክትገብር ከለኻ ኣላህ ስብሓን ወተዓላ ሰብሪ ይሃበና እንዳበልና ኢና። ምክንያቱ ዱዓ ሰብሪ የድልዮ። وعلى العبد أن يظن أن الله ያኒ ዱዓ ክትገብር ከለኻ ሲ ሓንሳእ ሓንሳእ ብዙሕ ሰብ ተስፋ ዝቆርጽ ኣሎ። ክንደይ ሻዕ ዱዓ ገይረ እኮ ምንም ኣይረኣኹሉን ለውጢ፣ ምንም ዝተረኸበ ነገር የለን ይብል። ላኪን እዚ ረቢ ልዓለሚን እዩ ዝህብ። ዱዓ ሰብ ገይሩ መዓስ እዩ ዝህቦ? ኣብ ኣዱንያ ድዩ ኣብ ኣኼራ ድዩ? ምክን ባላ ረፊዕሉ ክኸውን ይኽእል፣ ዝተፈላለዩ ነገር ገይሩሉ። ሰብ ሕክማ ዘለዎ ዘስተውዕል ክኸውን ንረቢስ እዚኣ ክብል ዝገብረለይ ዘሎስ እንታይ ክብለኒ ደልዩ እዩ እንድሕር ዘይብል ኮይኑ ክፈልጥ ኣይክእልን እዩ። ተዘይሂብዎ ብዱንያ ድማ ኣብ ኣኼራ ኣጽኒሑሉ ክኸውን ይኽእል። ይምክን የውመል ቅያማ ብጣዕሚ ይሕጎስ ይኸውን። እንኳዕ እኳ ኣብ ኣዱንያ ይሃበኒ፣ እንኳዕ ኣብ ኣኼራ ኮነለይ ዝብለሉ ግዜ ክመጽእ ይኽእል እዩ። فعن أبي هريرة رضي الله عنه النبي صلى الله عليه وسلم قال: لا يزال يستجاب للعبد ما لم يدع بإثم أو قطيعة رحم ما لم يستعجل. قيل: يا رسول الله، ما الاستعجال؟ قال: يقول: قد دعوت، قد دعوت، فلم أرى يستجيب لي، فيستحسر عند ذلك ويدع الدعاء. فيستحسر أي أنه ينقطع عن الدعاء. እንታይ ማለት እዩ? عن أبي هريرة رضي الله عنه እንታይ ኢሉ? أن رسول الله صلى الله عليه وسلم ኢሉ: لا يزال፣ ያኒ ሓደ ሰብሲ ከም ኢሉ ሓደ ዓብድ፣ ሓደ ባርያ ማለት እዩ፣ يستجاب للعبد ما لم يدع بإثم፣ ያኒ ዱዓሲ ረቢ ልዓለሚን ክቕበሎ እዩ እንድሕር ما لم يدع بإثم أو قطيعة رحم ማለት ሲ እንድሕር ዘንቢ ምግባር እንድሕር ስለቲ ርሕም ምቑራጽ ገዲፍዎ ሲ ረቢ ልዓለሚን ክቕበሎ እዩ ዱዕኡ። ያኒ لا محالة ማለት እዩ። وما لم يستعجل እንድሕር ዘይህወክ ኮይኑ። قيل: يا رسول الله، ما الاستعجال؟ እንታይ እዩ ኣተህዋኽ ኢሎም ሓቲቶሞ ረሱል ሰለላሁ ዐለይሂ ወሰለም። قال: يقول: قد دعوت ይብል፣ ኣነ እኮ ዱዓ ገይረ፣ ዱዓ ገይረ፣ قد دعوت ودعوت፣ ዱዓ ገይረ፣ ዱዓ ገይረ፣ فلم أرى፣ ምንም ዝረኣኽዎ ነገር የለን። فلم أرى يستجيب لي፣ ያኒ ምንም ከም ተቐበለኒ ረብስ ኣይረኣኹን ይብል ማለት እዩ። فيستحسر፣ ያኒ ተስፋ ይቆርጽ ማለት እዩ። عند ذلك يترك الدعاء፣ ያኒ ይገድፎ ማለት እዩ። ويدع الدعاء፣ ያኒ እቲ ዱዓ ምግባርሲ ይገድፎ ማለት እዩ። ምክንያቱ ተስፋ ቆሪጹ፣ ዱዓ ገይረ፣ ዱዓ ገይረ፣ ክንዲ ሻዕ ዱዓ ገይረ፣ ምንም ኣይረኣኹሉን ዝብል ሰብ ኣሎ ማለት እዩ። ከምኡ ከዓ ክኸውን የብሉን። ሱቕ ኢሉ ዱዓ ይገብር፣ ኣይፍለጥን በቲ ዱዓ ዝገብሮ እንታይ ይከላኸለሉ ከም ዘሎ፣ እንታይ ከም ዘቕምጠሉ ዘሎ ኣይፈልጥን እዩ። ድሓር ከዓ ርግፀኛ ክኸውን ኣለዎ። ዱዓ እንተገይሩ ረብል ዓለሚን ከም ዝቕበሎ ከዓኒ ኣብ ውሽጡ ሕልንኡ ትኽክል፣ ያኒ ክቕበለኒ ኢሉ ክኣምን ኣለዎ። ولذلك فعلى الداعي أن يحسن الظن بالله። حسن الظن ማለት ትኽክል ፅቡቕ ኣረኣእያ ብረቢ ክኸውን። ረቢ ዱዓ ገይረሉ ናይ ሙስተሒል ክሰምዐኒ እዩ እምበረይ ኣይሰምዓንን እዩ ክንብል የብልናን። وبأن دعوته ستجاب بإذن الله عاجلا وآجلا ولو تأخرت። ያኒ ቀልጢፋ ኮነት ደንጉየት ኮነት ረብል ዓለሚን ክቕበላ እዩ እታ ዱዓ። فعن أبي هريرة رضي الله عنه أن رسول الله صلى الله عليه وسلم قال: أن الله عز وجل قال: أنا عند ظن عبدي بي، إن ظن بي خيرا فله، وإن ظن شرا فله። ስለዚ ብጣዕሚ ሓደገኛ እዩ እዚ ኣባህላ እዚ። ኣነሲ ልክዕ ንዓይ ከምቲ ዝርእየኒ እየ። ሓደ ባርያ ናሃተይ እንድሕር ረቢ ክቐፍረለይ እዩ ዝብልና ኮይንና ክቐፍረልና እዩ። ኣይ እንድሕር ረቢ ክሳቕየኒ እዩ፣ ኣብ ሓዊ ክእትወኒ እዩ እንተኢልና ከዓ ከምኡ ክንረክብ ኢና። ስለዚ ከምቲ ትምነዮ ኢኻ ትረኽቦ ማለት እዩ። ረቢ ተተመኒኻ ብረቢ፣ ያዕኒ ረብል ዓለሚን ረሒም እንድዩ፣ ቀፉር እንድዩ፣ ዝኹሉ ዘንቢ ገይረ ክእትወኒ እዩ ጀና ኢሉ ተተኣማሚኑ ብልቡ ሓደ ሰብ ልክዕ ከምኡ ክጸንሖ እዩ። ኣይ እንድሕር ኣነ ዝኹሉ ዘንቢ ገይረ ኣይቕፍረለይን እዩ ረቢ ኢሉ ብውሽጡ ከምኡ ሕልንኡ ገይሩ ጽኒሑ ተኾይኑ ኸዓ ልክዕ ከምታ ዝተመነያ ክረክብ እዩ። ስለዚ ሓደ ሰብ ኸይሪ ይመነ ዝበሃል ኣብ ኣዱንያ ኣብ ኣኼራ ንረቢ ይኹን ንኻልእ ይኹን ከምኡ እዩ። ሕማቕ ኣይትዛረቡ፣ ኣፍኩም ሕማቕ ኣይተዛረብዎ ከማን ይበሃል። ያዕኒ ተፋኣሉ ኸይረን ተጅዱ፣ ጽቡቕ ተስፋ ጌርኩም ጽንሑ መታን ክትረኽብዎ ማለት እዩ። ስለዚ ፈድሊ ዚክሪ ከዓ ናይ ዚክሪ ድማ ብጣዕሚ ዓቢ ኣጅሪ ከም ዘለዎ ማለት እዩ። فعن أبي موسى الأشعري رضي الله عنه أن النبي صلى الله عليه وسلم قال: مثل الذي يذكر ربه والذي لا يذكر مثل الحي والميت. ያዕኒ ሓደ ሲ እቲ ዝክር ናይ ረቢ ሲ ፈድሊ ከም ዘለዎ፣ ዓብዪ ኣጅሪ ከም ዘለዎ ዘርእየና እንታይ እዩ? ኣቡ ሙሳ ኣልኣሽዓሪ እንታይ ኢሉ ሪዋያ ገይሩ? ረሱል ሰለላሁ ዐለይሂ ወሰለም ኢሉ ሲ ሓደ ሰብ ረቢ ዝዝክርን ዘይዝክርን ሲ ከም ምዉትን ከም ኣብ ህይወት ዘሎን እዩ ዝሕሰብ። ያዕኒ እቲ ዝዝክር ረቢ ህይወት ከም ዘሎ ሰብ ማለት እዩ። ረቢ ዘይዝክር ሰብ ከዓ ከምዚ ምዉት ማለት እዩ። ሓደ ሰብ ዝሞተ ከምኡ ማለት እዩ። ስለዚ ንዕኡ ኢና እዚ ኣድዕያ እዚ፣ ተፈላለየ ኣድዕያ ንገብር ዘለና። በዚ ምኽንያት እዩ እዚ ኢለ ንኸዘኻኽረኩም ዝኣክል ብዛዕባ ናይ ፈድሊ ዚክሪ እሞ፣ ሕጂ ናብቲ ናይ ሕስኑል ሙስሊም ወዲእናዮ ዝነበርና፣ ናብኡ ክንቅጽል ኢና። ስለዚ ኣብ መጠረሽታ በጺሕና ዝነበርና፣ ቅድሚ ኣተሸሁድ ምእታውና ማለት እዩ። ዱዓእ ስጁድ ትላዋ ወዲእና፣ ሕጂ ከዓኒ ኣተሸሁድ ክንገብር ማለት ኢና። ተሸሁድ ማለት ከዓ እንታይ ማለት እዩ? ንኣብነት ምስ ሰገድና ማለት እዩ፣ ክልተ ረክዓ ሰጊድና ንኣብነት ኮፍ ኢልና ንቐርኦ ነገር ማለት ንሱ እንታይ እዩ? التحيات لله والصلوات والطيبات، السلام عليك أيها النبي ورحمة الله وبركاته، السلام علينا وعلى عباد الله الصالحين، أشهد أن لا إله إلا الله وأشهد أن محمدا عبده ورسوله። እዚኣ ንብል እታ መጀመርያ ኮፍ ንብላ ማለት እዩ ማእኸል። ድሕሪኡ ግን ክንውድእ እንከለና ግን እታ ናይ መጀመርታን እታ ሰላት ዓለ ነቢ ሰለላሁ ዐለይሂ ወሰለም ከዓ ንውስኸላ። እሳ ከዓ ሰላት الإبراهيمية ወይ ሰላት ዓለ ነቢ ትበሃል ማለት እዩ። الصلاة على النبي، اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إنك حميد مجيد، اللهم بارك على محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد ንብል ማለት እዩ። ደሓር ከኣ اللهم صل على محمد وعلى أزواجه وذريته كما صليت على إبراهيم وبارك على محمد وعلى أزواجه وذريته كما باركت على إبراهيم إنك حميد مجيد ኢልና ንውድእ ማለት እዩ። እዚ ከዓኒ ጠብዓን እቲ ተሕያት ማለት ንሰላም ማለት እዩ። والصلوات والطيبات፣ እዚ ሰላም ንነቢ ሰላም ዓለይሂ ሰላቱ ወሰላም ሰላም ንብል ማለት እዩ። وبركاته ካብ ሰላምታ ካብ ረቢ፣ السلام علينا وعلى عباد الله الصالحين ከዓ ሰላምታ ካብ ረቢ ንዓና ማለት እዩ። ድሕሪኡ ተሸሁድ ትገብር ከዓ أشهد أن لا إله إلا الله وأشهد أن محمدا رسول الله፣ ኣነ ይምስክር ማለት እዩ ብጀካ ሓደ ረቢ ካልእ ረቢ ከም ዘየለ፣ ሓደ ኣላህ ከም ዘየለ፣ ሓደ ተገዛኣይ ንግዝኦ ጎይታ ከም ዘየለ፣ وإنه ረሱል ሰለላሁ ዐለይሂ ወሰለም ከኣ ናቱ ባርያ፣ ናቱ ልኡኽ ዓብዲ ምዃኑ ይገልጽ ማለት እዩ። ድሕሪኡ ከኣ ናይ ሰላት ዓለ ነቢ ከኣ اللهم صل وسلم على محمد كما صليت على إبراهيم ማለት ሰላም ንረሱል ሰለላሁ ዐለይሂ ወሰለም ከምቲ ንኢብራሂም ዓለይሂ ሰላም ሰላም ዘበለ፣ إنك حميد مجيد، اللهم بارك፣ ረቢ ከኣ ባርኮ ንሙሓመድ ሰለላሁ ዐለይሂ ወሰለም كما باركت على إبراهيم إنك حميد مجيد። እዚ ሰላምታ ተሕያ ማለት እዩ። ሰላምታ ዝግበረሉ ንረሱል ሰለላሁ ዐለይሂ ወሰለም وإبراهيم أبو الأنبياء ማለት እዩ። اللهم صل على محمد وعلى أزواجه وذريته፣ ንዕኡ ንረሱል ሰለላሁ ዐለይሂ ወሰለም ነንስቱ ንዙርያ ናሃቱ ከምቲ ልክዕ ንሰይድና ኢብራሂም እዚ ሰላም ዝበልካ ማለት እዩ። وعلى محمد وبارك على محمد وعلى أزواجه፣ ከማን ባርክ በርዱ ንረሱል ሰለላሁ ዐለይሂ ወሰለም ንሰብ ነንስቱ ንደቁ ንዙርያ ናሃቱ إنك حميد مجيد ኢልና ንውድእ ማለት እዩ። ድሕሪኡ دعاء بعد التشهد الأخير قبل السلام፣ ቅድሚ ሰላም ምባልና ድማ እቲ ተሸሁድ ምስ ገበርና መጠረሽታ ዱዓእ ዝግበር ኣሎ። اللهم إني أعوذ بك من عذاب القبر ومن عذاب جهنم وفتنة المحيا والممات ومن شر فتنة المسيح الدجال። ዱዓ ትገብሮ ማለት እዩ። ኣንታ ረቢ ኣድሕነኒ ካብ ናይ ዓዛብ ናይ ቀብሪ፣ ካብ ናይ ዓዛብ ናይ ጀሃነም ስቓይ ማለት እዩ። ፊትና ድማ ካብቲ ፈተና ኣብ ህይወትን ኣብ ሞትን ዘሎ ፈተና ማለት እዩ። እቲ ናይ ፈተና ናይ ሞትን ናይ ህይወትን ከማን እቲ ፈተና ናይ መሲሕ ደጃል፣ እዚ ደጃል ዝመጸሉ ሓሳዊ ደጃል ዝበሃል ኣሎ ዝመጽእ ኣብቲ ዮም ኣልቅያማ ክቐርብ ከሎ ኣነ መሲሕ ደጃል ኢሉ እዩ ዝመጽእ። ግን ንሱ ንሰብ ፊትና ዝገብር ንዘይፈልጥ ከም ረቢ ኣነ ኢሉ ሰብ ይሓትት ማለት እዩ። ንዕኡ ተኸቲልዎ ዝኸይድ፣ ላኪን እቲ ሙእሚን ይፈልጦ እዩ መሲሕ ደጃል ምዃኑ። ድሕሪኡ اللهم إني أعوذ بك من عذاب القبر وأعوذ بك من فتنة المسيح الدجال وأعوذ بك من فتنة المحيا والممات اللهم إني أعوذ بك من المآثم والمغرم ዝብል ዱዓ እውን ከምኡ ማለት እዩ። ድሕሪኡ እንታይ ትብል? اللهم إني ظلمت نفسي ظلما كثيرا ولا يغفر الذنوب إلا أنت فاغفر لي مغفرة من عندك وارحمني إنك أنت الغفور الرحيم. اللهم اغفر لي ما قدمت وما أخرت وما أسررت وما أعلنت وما أسرفت وما أنت أعلم به مني، أنت المقدم وأنت المؤخر، لا إله إلا أنت. اللهم أعني على ذكرك وشكرك وحسن عبادتك ትብል ማለት እዩ። اللهم إني أعوذ بك من البخل وأعوذ بك من الجبن وأعوذ بك من أن أرد إلى أرذل العمر وأعوذ بك من فتنة الدنيا وعذاب القبر. اللهم إني أسألك الجنة وأعوذ بك من النار። እዚ ቅድሚ ሕጂ ጠብዓን ወሲድናዮ ነርና፣ ደጊመዮ ማለት እዩ። እዚ ኩሉ እዚ ኣድዕያ ዘሎ ድሕሪኡ እውን ወሲድናዮ ነርና። ሕጂ እቲ ኣድዕያ ወይ ኣዝካር ድሕሪ ሰላም ትብሎ ከዓ ማለት ዝመጽእ ንሱ ከዓ እንታይ እዩ? ድሕሪ ምስ ወዳእና ኣስተግፍሩላህ ሰለስተ ግዜ ማለት እዩ። اللهم أنت السلام ومنك السلام تباركت يا ذا الجلال والإكرام። ሰለስተ ግዜ ኣስተግፍሩላህ፣ ኣስተግፍሩላህ፣ ኣስተግፍሩላህ ንብል። ድሕሪኡ اللهم أنت السلام ومنك السلام تباركت يا ذا الجلال والإكرام ከዓ ንብል ማለት እዩ። እዚ ድሕሪ ምስ ወዳእና ማለት እዩ። ድሕሪኡ ከዓ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. اللهم لا مانع لما أعطيت ولا معطي لما منعت ولا ينفع ذا الجد منك الجد። እዚ ከዓ በርዱ ዱዓ ዝግበር ድሕሪ ሰላት ማለት እዩ። لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. لا حول ولا قوة إلا بالله، لا إله إلا الله ولا نعبد إلا إياه، له النعمة وله الفضل وله الثناء الحسن، لا إله إلا الله مخلصين له الدين ولو كره الكافرون ኢልካ ዱዓ ትገብሮ ድሕሪ ሰላት ማለት እዩ። سبحان الله والحمد لله ولا إله إلا الله والله أكبر። سبحان الله والحمد لله والله أكبر 33 ግዜ ንብል ማለት እዩ። سبحان الله والحمد لله ولا إله إلا الله والله أكبر። ድሕሪኡ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ከዓ መበል 100 ትኸውን ማለት እዩ። 33 ግዜ ሱብሓነላህ፣ 33 ግዜ ኣልሓምዱሊላህ፣ 33 ግዜ ኣላሁ ኣክበር። ድሕሪኡ ብምንታይ ንድምድማ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ኢልና ንውድእ ማለት እዩ። ድሕሪኡ بسم الله الرحمن الرحيم ኢልና ከዓኒ قل هو الله أحد ሰለስተ ግዜ፣ እሱ ከዓ بسم الله الرحمن الرحيم، قل هو الله أحد، الله الصمد، لم يلد ولم يولد ولم يكن له كفوا أحد ሰለስተ ግዜ ንቐርእ ማለት እዩ። بسم الله الرحمن الرحيم، قل أعوذ برب الفلق، من شر ما خلق، ومن شر غاسق إذا وقب، ومن شر النفاثات في العقد، ومن شر حاسد إذا حسد ሰለስተ ግዜ። بسم الله الرحمن الرحيم، قل أعوذ برب الناس، ملك الناس، إله الناس، من شر الوسواس الخناس، الذي يوسوس في صدور الناس، من الجنة والناس። ድሕሪ ሰላም ማለት እዩ። ስለዚ መጠረሽታ ከዓ እንታይ ንቐርእ? ኣየቱል ኩርሲ። ንሳ ከዓ بسم الله الرحمن الرحيم، الله لا إله إلا هو الحي القيوم، لا تأخذه سنة ولا نوم، له ما في السماوات وما في الأرض، من ذا الذي يشفع عنده إلا بإذنه، يعلم ما بين أيديهم وما خلفهم، ولا يحيطون بشيء من علمه إلا بما شاء، وسع كرسيه السماوات والأرض، ولا يؤوده حفظهما، وهو العلي العظيم። ኣብ ሱረት ኣልበቀራ እዚኣ ጠብዓን 255 ኣያ ድሕሪ ኩሉ ሰላ ክንቀርኣ ኣለና ማለት እዩ። ድሕሪኡ لا إله إلا الله وحده لا شريك له الملك وله الحمد يحيي ويميت وهو على كل شيء قدير 10 ግዜ ድሕሪ መቕሪብ ድሕሪ ሱብሕን ማለት እዩ። اللهم إني أسألك علما نافعا ورزقا طيبا وعملا متقبلا بعد السلام من صلاة الفجر። እዚኣ ዱዓ እዚኣ ትብላ ከዓኒ ድሕሪ ሰላት ኣልፈጅር፣ ድሕሪ ሰላም ምስ ተባሃለ እዚኣ ዱዓ ትግበር ማለት እዩ። ድሕሪኡ ዱዓ ኣልእስቲኻራ ክመጽእ እዩ። ዱዓ ኣልእስቲኻራ ከዓኒ እንታይ ማለት እዩ? ሓደ ሰብ ዱዓ ኣልእስቲኻራ ማለት እንታይ ማለት እዩ? ንረቢ ምምኻር ማለት እዩ ብኻልእ ኣባህላ። ሓደ ሰብ ገለ ነገር ክረክብ ከሎ፣ ዝኾነ ጉዳይ ክመጾ ከሎ፣ ካብ ቅድሚ ሰብ ከይዱ ዘማኽር ምስ ረቢ ይማኸር ማለት እዩ። قال جابر بن عبد الله رضي الله عنهما እንታይ ኢሉ? كان رسول الله صلى الله عليه وسلم يعلمنا፣ ረሱል صلى الله عليه وسلم ሲ ይምህረና ነይሩ፣ ይዕልመና ነይሩ፣ الاستخارة في الأمور كلها كما يعلمنا السورة من القرآن يقول፣ ማለት ኣብ ኩሉ ህይወትና ሲ ምስ ረቢ ክንማኸር ሲ ይምህረና ነይሩ። يقول إذا هم أحدكم بالأمر فليركع ركعتين من غير الفريضة። ሓደ ሰብ ሲ ገለ ነገር ተሓሲቡ ሲ ፈሪዳ ዘይኮነስ ክልተ ረክዓ ይስገድ። ليقل፣ ከምኡ ኸዓ ይበል፣ اللهم إني أستخيرك፣ ኣንታ ረቢ ንዓኻ የማኽረካ ኣለኹ፣ بعلمك፣ በቲ ፍልጠትካ፣ وأستقدرك بقدرتك፣ በቲ ቁድራ ናትካ ድማ ናትካ ሓይልን ናትካ ዓቕምን የድልየኒ ማለት እዩ። وأسألك من فضلك፣ ንዓኻ ድማ ይሓተካ ካብቲ ፈድል ዘለካ፣ ካብቲ ኩሉ ኸይሪ ማለት እዩ፣ العظيم، فإنك تقدر ولا أقدر፣ ኣነ ኣይክእልን እየ፣ ንስኻ ኢኻ ጎይታ ትኽእል፣ ኣነ ኣይክእልን እየ። وتعلم ما لا أعلم፣ ንስኻ ትፈልጦ ኣነ ደይፈልጦ ማለት እዩ። وأنت علام الغيوب፣ ኩሉ ቀይቢ ትፈልጥ ጎይታ ማለት እዩ። ዝዓበየት ዝነኣሰት ሓንቲ ያዕኒ ወረቐት ካብኦም ወዲቓ ኣበይ ከም ትወድቕ ቦታ ከማን ኣላህ ስብሓን ወተዓላ ይፈልጥ እዩ። ሕሰብዎ፣ እዚ ኩሉ ኦማት ናይ ዓለም ዘሎ፣ እዘን ኩለን ወረቐት ዝረግፋ ካብቲ ኦም ክረግፋ ከለዋ ኣላህ ስብሓን ወተዓላ ኣበይ ቦታ ከም ዝረገፈት ኣይነይቲ ከም ምዃኑ ኣላህ ስብሓን፣ ያዕኒ ብማዕና ኩሉ ከቢራ ወሰቂራ ረብል ዓለሚን ይፈልጥ እዩ። ፍልጠት ናይ ኣላህ ስብሓን ወተዓላ ሓንጎልና ክርድኦ ዘይኽእል ነገር ማለት እዩ። اللهم إن كنت تعلم أن هذا الأمر፣ ድሓር ይብል ማለት እዩ። እዚ أنت علام الغيوب ምስ በለ፣ ኣንታ ረቢ፣ እንድሕር እዚ ነገር እዚ ንዓይ ዝገብሮ ዘለኹ ትፈልጥ እንድሕር ኮንካ፣ ويسمي حاجته ይብል። ንኣብነት መሰለን ሓንቲ ጓል ኣንስተይቲ ተመርዓዊ መጺዋ መሰለን፣ ውድኣ ጌራ ክልተ ረክዓ ትሰግድ ትብል ማለት እያ። ኣንታ ረቢ፣ እዚ ሰብኣይ እዚ መጺኡኒ ዘሎ፣ እዚ እንድሕር ንዓይ ኸይሪ ኮይኑ ንዲነይ ንዱንያይ፣ እቲ ነገር ኣሳኻዐለይ። እንድሕር ንዓይ ንዲነይ ንዱንያ ዘይከውን ኮይኑ ድማ ኣርሕቐኒ ካብኡ፣ ኣርሕቆ ካባይ፣ ኣርሕቐኒ ካብኡ ይብል ማለት እዩ፣ ትብል ማለት እዩ። اللهم إن كنت تعلم أن هذا الأمر ويسمي حاجته ይነግር ማለት እዩ። خير لي في ديني ومعاشي وعاقبة أمري። ኣብ ዲነይ መጀመርያ ዲን እዩ፣ መጀመርያ ዲን እዩ። ድሕሪኡ መዒሻ ናብራ ማለት እዩ። وعاقبة أمري ከዓ እቲ ዝምለሰሉ ናብ ረቢ ምምላሰይ ዝጠቕመኒ ተኾይኑ ማለት እዩ። أو قال عاجله وآجله፣ ወይ ድማ عاجله وآجله፣ ቅልጡፍን እቲ ዘሎ ሕጅን ዝመጻእን ኩሉ ማለት እዩ። فاقدره لي ويسره لي ثم بارك لي فيه። እንድሕር ጽቡቕ ኮይኑ ንዓይሲ ኣቕልለለይ፣ ጽቡቕ ግበረለይ፣ ሰህለለይ፣ ወባርኸለይ ማለት እዩ። وإن كنت تعلم أن هذا الأمر شر لي في ديني ومعاشي وعاقبة أمري፣ እዚ ነገር እዚ ኸዓ ንዓይ ሕማቕ እንድሕር ኮይኑ፣ ዘይጠቕመኒ እንተኾይኑ፣ ንምንታይ እዩ? መጀመርያ ንህይወተይ ኣይበለን፣ ንነብራይ ንዱንያ ኣይበለን። እንድሕር ዘይጠቕመኒ ኮይኑ ንዲነይ፣ ديني ومعاشي፣ መዒሻ ናተይ፣ ህይወተይ፣ መነባብርየይ ማለት እዩ። وعاقبة أمري ኸዓ ተመሊሰ ናብ ኣኺራ ምምላሱ ማለት እዩ። قال عاجله وآجله فاصرفه عني واصرفني عنه። ድሕር ሕማቕ ኮይኑ ንዓይ ንዲነይ፣ ንህይወተይ፣ ናብ ረቢ ምምላሰይ እንድሕር ዘበላሽወለይ ኮይኑ፣ ኣርሕቆ ካባይ፣ ንዓይ እውን ኣርሕቐኒ ካብኡ። واقدر لي الخير حيث كان ثم ارضني به። ንዓይ ኸይሪ ቀድረለይ ካብ ዝኾነ ይኹን ማለት እዩ። ثم أرضني به፣ ንዓይ ድማ ከም ዝቕበሎ ከም ዝሕጎሰሉ ግበረኒ ማለት እዩ። እዚ ሕጂ እዚ እስቲኻራ እዚ ኣብ መርዓ ጥራይ ዘይኮነ ኣብ ዝኾነ ጉዳይ ሓደ ሰብ ኣለዎ ኮይኑ ክሳኻዓሉ እንድሕር ደልዩ፣ ኸይሩን ሕማቑን ረቢ ከርእዮ እንድሕር ደልዩ እስቲኻራ ይገብር፣ ብጣዕሚ ጽቡቕ ይኸውን ማለት እዩ። وما ندم من استخار الخالق፣ ንረቢ ዘማኸረ ንረቢ ዘምረጸ ድማ፣ ተምርጾ ተማኽሮ እንዲኻ ዘለኻ፣ ንረቢ ዘማረጸ ኸዓ ፈጺሙ ኣይጠዓስን እዩ፣ ኣይኸስርን እዩ። وشاور المخلوقين والمؤمنين وتثبت في أمره فقد قال سبحانه وشاورهم في الأمر فإذا عزمت فتوكل على الله። ያዕኒ ንረብኻ ንቐደም እስቲኻራ ጌርካ ድሕሪኡ ነቶም ሙእሚኒን ኣሕዋትካ ከዓኒ ምሕታትን ምጥያቕን ጽቡቕ እምበር ሕማቕ ኣይከውንን። ድሕሪ لأن الله سبحانه وتعالى እንታይ ኢሉ? وشاورهم في الأمر፣ ኣማኽሮም ኢኻ ኣብ ዝኾነ ጉዳይ ማለት እዩ። فإذا عزمت፣ እንድሕር ክገብር ኢልካ ግን فتوكل على الله፣ ንረቢ ተወከል። ኣብ ሱረት ኣሊ ዕምራን 159። وأقول قولي هذا وأستغفر الله لي وجزاكم الله خير والسلام عليكم ورحمة الله وبركاته. ሱዓድ።